إذا سلامتنا تقبلوا نهزا channelنا تعزبتي كملكم تصنحوا نزوان زبلنا زيناتات حزلكم قريبا لكم لمكتالكم بخبر عدم كبرات سمعت برك زبلوا وانا وحبيتاتات نا يوتيوب channel متصعنوا اقدم ملقتي دما نوتيفيكيشن منتان كبصحكم زيناتات بوان تكتاتلوا نزا نا يوتيوب channel سبسكرايب بمغبار نا دول ملكت متوقعي ترسعوا اما لا ايتيبيا صعو قفاي يقتلكم زلو تقاليتو منقست تقراي قد عرقي حاسد مغانو اراغيتو እጥዋት ኃይለ ኢራን ሀገራት ወሽመጥ ዓረብ ንአሜሪካ ደገፍ ከመሃብ ቁጠባ አጠንቂቁ ውህሉል ዕዳ አሜሪካ ኣብ ዝሓለፈ 10 ዓመታት ብዕጽፊ ብምውሳኽ ልዕሊ 4 ትሪልዮን ዶላር በፂሑ ሩስያ ኣብ ርእሰ ከተማ ዩክሬን መጠነ ሰፊሕ መጥቃዕቲ ከም ዝፈጸመት ተገሊጹ ሶርያ መኮንና ቱርክ ኣብ እስራኤል ዝተሃርመ መደበር ከም ዝበጽሑ ተኣሚና ዝኸበርኩም ተዓዘብትና እዝን ካልአን ብዝዝሕ ሒዘልኩም ከቕርቤ ሰናይ ጸንሒት عدت أتا خاب استفالالي خبابيتات إثيوبيا آدما باهردار بيشوفتو شجرن حويسو بحال زاكبو من أسيات أب آدما أب حدا خبابي تأثيرهم كم زلو تراجيتو بمثل تراجت صحابيتا جنزب كخف الزخل من أسيات كابت بوتا غوت خم زخلن بحال استجففه كسب عيسى شخفيله غوت زجدد لخناتات ملاوي زجل زلا زم أب آدما تجويم توصل من أسيات أب كبيت خم زركبون ኣብ ዝተፈላለዩ ከተማታት ኢትዮጵያን መንእሰያት ዕላማ ዝገበረ ሰፊሕ ጉዱድ ግፋን ማእሰርቲ ንካየድ ምህላው ክፍለጥ ተኻኢሉ ኣብ ዝተፈላለዩ ከባቢታት ከተማ ኣዳማ ባህርዳር ቢሾፍቱን ሸገርን ብሚሊሻታትን ሓይልታት ጸጥታን ሰፊሕ ጉዱድ ግፋ መንእሰያት ካየድ ከም ዘሎ ናይ ዓይኒ መሳኽር ግዳያት ይሕብሩ ኣለዉ ኣብ ከተማ ኣዳማ ኣብ ዝርከብ ወንጂ ማዞርያ ኣብ ዝተባሃለ ቦታ ንኽልተ መዓልታት ተኣስሩ መንእሰያት እውን ነቶም ጨወይኑ ሰባት 20,000 ብር ከፊለ ክወፅእ ክኢለ ዝብል ምስክርነት ሂቡሎ ሰፊሕ ዝኾነ ወታደራዊ ግፋን ዓፈናን ኣብ ሓይልታት ጸጥታ ይካየድ ኣለዉ ዝብል ክስታት እውን እናቐጸለ እዩ ዝርከብ ብፍላይ ኣብ ክልል ኣምሓራን ኦሮምያን ዝርአ ዘሎ ወጥሪ ሓይልታት ጸጥታ ትሕቲ ዕድመ ዝኾኑ መንእሰያት ተምሃሮ ናብ ወታደራዊ ዕማማት ብሓይሊ እናሓፈሰ የእትዎም ምህላው ይግለጽ ኣሎ ብጎንፂ ትሕመት ዘላ ክልል ኣምሓራ እውን ኣብቲ ከባቢ ተኸልል እውን ሰፊሕ ምንቅስቓስ ይርአ ምህላው ይግለጽ ኣሎ ብተወሳኺ እታ ኣብ ኣዳማ ናዝሬት ካልኦት ከተማታትን መንእሰያት ብሓይሊ ጸጥታ ተገፊፎም መንነተን ብዘይተፈልጣ መካይን ይውሰዱ ከም ዘለዉ ብማሕበራዊ መራኸቢታት ዝዝርግሑ ዘለዉ ጸብጸባት ይዕብሩ ብዙሓት ካብተን መካይን ታርጋ ከም ዘይብለንን ስድራ ቤታት ንመፍትሒ ኣባላት ስድሮኦም ብዙሕ ገንዘብ ክኸፍሉ ይሕተቱ ከም ዘለውን እዩ ዝግለጽ ዘሎ ብፍላይ ኣብ ኣዳማ ስድራ ተኣሲሮም ዘለዉ መንእሰያት ደቆም ንኽፍትሑ ካብ 50 ክሳብ 100,000 ክኸፍሉ ይሕተቱ ከም ዘለዉ ዝግለጽ ዘሎ እቶም ጸብጸባት እቶም ኣብ ዝተግባር ተሳተፉ ዘለዉ ኣካላት መንግስቲ ነቶም ስርሒታት ብዘይ ንጹር ኣሰራርሓ ወይ መብርሂ እናካየዱ ዘይሕጋዊ ስርዓት ምእካብ ገንዘብ ይፍጽሙ ኣለዉ ብምባል ኣብ ህዝቢ ከቢድ ስክፍታ ፈጢሮም ከም ዘለዉ ይሕብሩ ካብ ኣዲስ ኣበባን ካልኦት ዓበይቲ ከተማታት እውን ተመሳሳሊ ጸብጸባት ይወፁ ኣለዉ ቤት ጽሕፈት ጉዳያት ኮሚኒኬሽን ትግራይ ኣብ እዋናዊ ኩነታት ኣመልኪቱ ኣብ ዝሃቦ መግለጺ ሓላፍቲ ቤት ጽሕፈት ዶክተር ኣብርሃም ሓጎስ ሕጂ ዝግበር ዘሎ መኸተ ንሓደ ስርዓት ንምውጋዝ ዘይኮነስ ጉዳይ ህልውና ህዝቢ ትግራይ ምዃኑ ኣነጺሩ ብተወሳኺ ብጽልእ ተጋሩ ናብ ስልጣን ዝመፀ ስርዓት ብልጽግና ካብ ፈለምኡ ጀሚሩ በደላት ክፍጽም ከም ዝጸንሐን ናብ ቁሉዕ ጽንተታዊ ወረራት ተሰሃጊሩ ኩሉ ዓይነት ገበናት ድሕሪ ምፍጻሙ እውን እቲ ተገዲዱ ዝፈረሞ ውዕል ፕሪቶርያ ስዒቡ ብሰላሕታ ጽንተት ክገብር ከም ዝጸንሐን ሕጂ ድማ ናብ ዳግማይ ጽንተት ተሰሃጊሩ ከም ዘሎ ጠቒሱ ነዚ ንምምካድ ድማ መንግስቲ ትግራይ ሰራዊቱን ብሓይሊ ሰብን ሎጂስቲክን ብምምጥጣን ግንባር ደጀን ብምሕያድ ጸላእ ኣብ ልዕሊ ህዝቢ ትግራይ ዝፍጽሞ ገበናት ንሓዋሩ ንምትራፍ ኣበርቲዑ ይሰርሕ ከም ዘሎ ተሓላፊ ገሊጹ ስርዓት ብልጽግና ኣብ ዝቐረበ እዋን ዝጀመሩ ፈተነታት መጥቃዕቲ ብሰራዊትን ትግራይ ዘይተገመተ መጠነ ኩሉ መድያዊ ክሰራ ስለ ዝበፅሖ ነዚ ሕነ ንምፍዳይ ኣብ ልዕሊ ሰላማውያን ዜጋታት ዕላማ ዝገበረ ተደጋጋሚ መጥቃዕቲ ሰብ ኣልቦ ነፈርቲ እናፈጸመ ከም ዝርከብ ሓቢሩ ዶክተር ኣብርሃም ሓጎስ ወሲኡ ከም ዝገለጾ ንዕርቀ ሰላም ድርድር ይካየድ ኣሎ ልኡኻት ትግራይ ናብ ኬንያ ከይዶም ኣደራደርቲ ናብ ትግራይ ኣትዮም ዝብሉ ካልኦት ወረታት ካብ ሓቂ ዝረሓቑ እዮም እዞም ወረታት ካብቲ ዝግበር ዘሎ መኸተ ንምዝሓል ኮነ ተባሂሉ ብጸላእቲ ዝተመሃዙ ምዃኖም ብምጥቃስ ህዝቢ ክርዳእ ከም ዝግባእ ኣተሓሳሲቡ ኣብ ኣዲስ ኣበባ ኣምባሳደር ኢጣልያ ኮይኑ ክሰርሕ ዝጸንሐ ሴም ፋብሪዚ ብመንግስቲ ኢትዮጵያ ኣየድልን ተባሂሉ ከም ተሰውገ ዝፍለጥ ኮይኑ እታ ኣምባሳደር ካብ ተሰጉጉሎም ቀንዲ ምኽንያት ኣብ ኤምባሲ ብስም ዲፕሎማሲ ብዘይ ፍተሻ ናብ ስድራ ቤት ኣዕሩኽትን ቀዳማይ ሚኒስተር ኣብ ኣሕመድ ዝኣቱ ዝነበረ ኮንትራባንድ ኣፅዋር ምእጋዶም መስርሕ ቪዛ ናይ ውልቂ ብምዝዋርን ብልሽው ኣሰራርሓ ንምእላይ ዝወሰድዎ ስጉምቲ ምዃኑ ተገሊጹ
ተወሳኹን ምስ ናይ ጣልያን ኩባንያ ሊናርዶ ዝግበር ዕድጊ ኣፅዋራት ዘይምርዳእ ተፈጢሩ ከም ዘሎ ተሓቢሩ። መንግስቲ ጣልያን ግን ተመሳሳሊ ናይ ዲፕሎማስያዊ ስጉምቲ ብምውሳድ ኣብ ሮም ንዘለዉ ናይ ኢትዮጵያ ኣምባሳደር ዘይምስጓጉ ይፋዊ ምላሽ ብዘይምሃቡን ኣብ ዲፕሎማስያኛታት ቅሬታ ምፍጣሩ ተገሊጹ። ኣብ መንጎ ስርዓት ብልጽግናን መንግስቲ ጣልያን ዘሎ ዲፕሎማስያዊ ወጥሪ ክዓቢ ዝገብሮ ድማ ጣልያን ንሕብረት ኤውሮጳን ንኣቶ ለማ መገርሳ ናብ ቅድሚት ብምምጻእ ፖለቲካዊ ሪፎርም ክግበር ዘለዎ ጻውዒት ብመንግስቲ ብልጽግና ውድቀት ምግባሩ ስዒቡ ምዃኑ ይግለጽ ኣሎ። መንግስቲ ግብፂ ኣብቲ ኣብ ሃገሩ ዝህነፅ ዘሎ መደባት ኒውክሌሳዊ ሓይሊ ኤልዳባ ዝርከብ ኒውክሌሳዊ መሳርሒታት ጉድለታት ከም ዝተረኽቡ ብምግላጽ ነቲ ህንፀት ዘካይድ ዘሎ ናይ ሩስያ ኩባንያ ብምቋስ ምሰሓብ ኣላዒሉ ኣሎ። እቲ ፖለቲኮ ዝተባህለ ናይ ኣሜሪካ ዲጂታል ጋዜጣ ከም ዝሓበሮ በዓል መዚ ኒውክሌሳዊ ሓይሊ ግብፂ ነቲ ሮሳቶም ዝተባህለ ናይ ሩስያ መንግስታዊ ኩባንያ ኒውክሌሳዊ ፀዓት ወቒስዎ ኣሎ። እቲ ጋዜጣ ነዚ ፀብጻብ ዘቕረበ ካብ ቤት ፅሕፈት ተፃሒፉ ዝበሎ ምስጢራዊ ደብዳቤ ካልኦት ናይ ውሽጢ ሰነዳት ከም ፀብጻብ እቲ ጋዜጣ እቲ ናይ ግብፂ በዓል መዚ ኣብቶም ናይ ዘይተዛዘሙ ኒውክሌሳዊ መሳርሒታት ጉድለታት ከም ተረኽባን ስርዓት ድሕነት ኒውክሌሳዊ ትካላት ከም ተጣሓሰን ብምጥቃስ ነቲ ኩባንያ ከም ዝኸሰሶ ይሕበር። ድሕሪ ምውፃእ እቲ ፀብጻብ እቲ ናይ ግብፂ ተቆጻጸሪ ትካል ኣብ ዝሃቦ መግለጺ እቲ ፀብጻብ ብዛዕባ እቲ መደብ ልክዕ ሚዛናዊ ዘይኮነ ምስሊ ከም ዘቕረበ ብምጥቃስ ነፂግዎ። እቲ ህንፀት ኩሉ ሃገራዊ ማዕቀንናትን ድሕነት ኒውክሌሳዊ ትካላትን ብዝተኸተለ መንገዲ ይካየድ ከም ዘሎ እዩ። እቲ ክሲ ዝቐረበሉ ሮሳቶም ብወገኑ እቲ ኣብቲ ደብዳቤ ተጠቒሱ ዘሎ ክሲ ብመሰረት ውዕላዊ ቴክኒካዊ ተቆጻጻርን ኣገባብ እቲ መደብ ዘይተረጋገፀ ምዃኑ ፖለቲኮም ምላሽ ይብሎ። ፕረዚደንት ኣሜሪካ ዶናልድ ትራምፕ ሎሚ ዓመት እውን ምስ መራሒ ሰሜን ኮርያ ኪም ጆን ኡን ዳግማይ ክራኸብ ትፅቢት ከም ዘለዎ ትማሊ ረቡዕ ገሊጹ። ዝሃቦ ርእቶ ድሕርቲ ብዋል ስትሪም ጆርናል ዘቕረቦ ፀብጻብ ኣብ ዘቐረበ እዋን ከምዚ ዓይነት ኣኼባታት ክውደብ ተስፋ ከም ዘለዎን ምናልባት ኣብ ከባቢ እቲ ኣብ ወርሒ ሕዳር ኣብ ቻይና ከተማ ሸንዘን ዝካየድ ዋዕላ ኤፔክ ክኸውን ከም ዝኽእል ገሊጹ። ትራምፕ ኣብ መወዳእታ ናይዚ ዓመት ምስ ኪም ክትራኸብ ትፅቢት ኣለዎ ድዩ ዝብል ሕቶ ኣብ ዋይት ሃውስ ብሓደ ሪፖርተር ምስ ተሓተተ እወ ክኸውን ይኽብል መሊሱሉ። ዋይት ሃውስ ኣኼባ ንምክያድ መደብ ከም ዘለዎ ኣይረጋገፀትን፣ ፒዮንግን እውን ተመሳሳሊ ኣይረጋገፀትን። ትራምፕ ኣብ ዋዕላ ኤፔክ ክሳተፍ መደብ ከም ዘለዎን ሓገዝቶም ምስ ስርዓት ሰሜን ኮርያ ርክብ ክገብሩ መምርሒ ከም ዝሃቦን ጆርናል ጸብጺቦ። እቲ ፕሬዚደንት ኪም ንፕሮግራም ኒውክሌሳዊ ኣጽዋራት ሃገሩ ንኽገድፎ ዝዓለመ ዝርርብ ዳግማይ ክጅምር ተስፋ ከም ዘለዎ ሓቢሩ። ክልቲኦም መራሕቲ ኣብ ቀዳማይ ስልጣን ትራምፕ ብዛዕባ ምውጋድ ኒውክሌሳዊ ንምዝታይ 3 ግዜ ተራኺቦም እኳ እንተነበሩ እቶም ዋዕላታት ግን ዳርጋ ዝኾነ ውፅኢት ኣይረኸቡን። ካብ ሽዑ ጀሚሩ ሰሜን ኮርያ መደብ ኒውክሌሳዊ ኣጽዋር ኣስፊሓቶላ። ተንተንቲ ድማ እቲ ምልካዊ ስርዓት ሕጂ ንዓሰርተታት ርእሲ ኒውክሌሳዊ ኣጽዋራት ከም ዘለዎ ይኣምኑ። ብተወሳኺ ውሉል ሃገራዊ ውዕዳ ኣሜሪካ ኣብ ዝሓለፈ ሓደ ዕቁድ ብዕፅፊ ብምውሳኹ ልዕሊ $4 ትሪልዮን ከም ዝበፅሐ ዝወፀ ፀብጻብ ሓቢሮም። እቲ ሃገር ኣብ እዋን ዶናልድ ትራምፕ ጆ ባይደንን ኣዝዩ ብዙሕ ማል ከም ዘህለኸት ዘርኢ እዩ። ኣብ 2016 ውሉል ሃገራዊ ውዕዳ ኣሜሪካ ትሕቲ $20 ትሪልዮን ምንባሩ ይዝከር። ቤት ጽሕፈት ኮንግረስ ባጀት ኣሜሪካ ሓፈሻዊ ልቓሕ እቲ ሃገር ኣብ መወዳእታ ዓመት 2026 $39.6 ትሪልዮን ክበፅሕ ምዃኑ ኣተንቢሁ ነይሩ። ቤት ጽሕፈት ኮንግረስ ኣሜሪካ ውሉል ዕዳ ኣሜሪካ ኣብ 2036 ናብ ኣስታት $64 ትሪልዮን ክድይብ ትፅቢት ከም ዘሎ ዝገልጽ ዘሎ። መንግስቲ ፌደራል ንሕፀት ባጀቱ ንምሽፋን ዝያዳ ገንዘብ ኣብ ዘውፅአሉ ዘሎ እዋን ተጠቀምቲ ዝለዓለ መጠን ወለድን ዋጋታት ንብረትን ኣጋጢሞ ኣሎ። እዚ ኣሜሪካ ኣዘቕቢብዋ ዘሎ $4 ትሪልዮን ዕዳ ብመሰረት 18 ነሓሰ ዝወፀ ፀብጻባት ተረኽበ ኮይኑ ኣብ ትሕቲ ክልተ ፕሬዚደንት እዋን ጆ ባይደንን ዶናልድ ትራምፕን ዘሎ መጠን ልቓሕ ኣሜሪካ ዘጉልሕ እዩ። ብተወሳኺ ኣሜሪካ እስራኤል ኣብ ሰሜናዊ ምዕራብ ሶርያ ግዝኣት ኣድሊብ ኣብ ዝርከብ ወታደራዊ መዕርፎ ነፈርቲ ዘካየደቶ መጥቃዕቲ ብትሪ ኾኒና። ኣሜሪካ ነቲ መጥቃዕቲ እስራኤል ብምኹናን ዘየድሊ ግጭት ዘጋድድ ብምባልያ ነቲ ስጉምቲ ተቃዊማቶ። ፍሉይ ልኡኽ ኣሜሪካ ኣብ ሶርያን ዕራቕን ቶም ባራክ ኣብ ዋይት ሃውስ ኣብ ዝሃቦ መግለጺ ኩሎም ወገናት ካብ ወታደራዊ ግጭት ንላዕሊ ንዘተ ቀዳምነት ክህቡ ኣተሓሳሲቡ። ሚኒስትር ጉዳያት ወፃኢ ሶርያ ቀዲሙ ኣብ ዝሃቦ መግለጺ ነቲ ኣብ ልዕሊ መደበራት ኣየር ኣድሊብ ዝተፈጸመ መጥቃዕቲ ዘይምኽንያታዊ ክብል ኮኒንዎ። ሩስያ ኣብ ኬብ ርእሰ ከተማ ዩክሬን ከባቢታ ከተማን ናይ ሚሳይላት መጥቃዕቲ ምፍጻም ብውሕዱ 5 ሰባት ከም ተቐለ ተገሊጹ። እቲ ደብዳብ ኣብ ሓያሎ መንበሪ ኣባይትን ሓደ ዓቢ መኻዚኖን ከም ተፈጸመ ብውሕዱ 23 መጉዳእቲ ከም ዝበጽሖም ዩክሬን ገሊጻ።
سمزت هاجر بفرساس تسقط سبات كهلو نمرقاص بقطف ናይ ተፍትሽ ስራሓት ክካየድ ትእዛዝ ሂቦም ኣለዉ እዚ ከምዚ ኢሉ እንከሎ ሩማንያ ኣብ ሰሜናዊ ሸነኽ ምስ ዩክሬን ዘዳዋ ሓንቲ ድሮን ናይ ክልል ኣየራ ድሕሪ ምእታዋ ኣብ መላእታ ሃገር ናይ መጠንቀቕታ ድምፂ ከም ተሰምዐ ገሊፃ ሚኒስትር ምክልኻል ሩማንያ ኣብ ዘውፅኦ መግለፂ ሓሙስ ንጎ ሓንቲ ድሮን ንክልል ኣየር ሩማንያ ብምጥሓስ ካብ ከተማ ጋላቲ ንሸነኽ ምብራቕ 13 ኪሎ ሜትር ርሒቓ ክትበርር ተረኣየሉ ተወሳኺ ሩስያን ዩክሬንን ብሽምግልና ሕቡራት ኢማራት ዓረብ ተወሰኽቲ 206 እሱራት ከም ተለዋወጣ ሚኒስትር ጉዳያት ወፃኢ እታ ሃገር ብ19 ናሓሰ ዕላዊ ገይሩ እቲ ብኢማራት ዓረብ ዝተመርሐ ዘተ ውፅኢቱ 103 ሩስያውያን 103 ዩክሬናውያን እሱራት ከም ተፈትሑን በዚ ድማ መስርሕ ሽምግልና ዝተለዋወጡ ጠቕላላ ምሩኻት ክልቲአን ሃገራት ናብ 7997 ክብ ከም ዝበለ ፀብፀባኒ የመን ኦንላይን ይሕብር ኣብ መንጎ ክልቲአን ሃገራት መወዳእታ ግዜ ብዕለት 26 ሰነ ምልውዋጥ እሱራት ተኻይዱ ከም ዝነበረን ኣብቲ ሽዑ እዋን 320 እሱራት ተፈትሑ ምንባሮም ዝዝከር እዩ እቲ ሚኒስትሪ ክልቲአን ሃገራት ኢማራት ዓረብ ከም ሃገራዊ መንጎኛ ኮይና ክትዋሳእ ዝገብሮ ዘለዋ ፃዕሪ ምትሕባርን ኣመስጊኑ ኢማራት ግጭት ዩክሬንን ሩስያን ብሰላማዊ መንገዲ ንምፍታሕ ኣብ ልዕሊ ስደተኛታት እሱራት ዘጋጥም ሰብኣዊ ፅልዋን ንምፍታሕ ዝውሰዱ ተበግሶታት ክድግፍ ምዃና ገሊፃ ኢማራት ዓለም ነቲ ኣብ ወርሒ ለካቲት 2022 ጀመረ ግጭት ደው ንምባል ኣብ ዝግበር ዘሎ ዓለማዊ ድፍኢት ልዑል ተራ ትፃወት ኣላ ኣብ ወርሒ ጥሪ ኣቡዳቢ ኣብ መንጎ ሩስያን ዩክሬንን ብኣሜሪካ ዝካየድ ዝርርብ ኣንጊዳ ነይራ እያ ሚኒስትር ጉዳያት ወፃኢ ሶርያ ኣሳድ ኣልሻቫኒ ሓይልታት ቱርኪያ ኣብ ሰሙን እዚ እስራኤል ብቦምባታት ኣብ ሶርያ ኣብ ዝደብደበቶም መደበር ኣየር ክዋፈሩ መደብ ከም ዝነበሮም ንኣክሲዮስ ይኽሕድ እዚ ድማ ደማስቆ ቅድሚ እቲ መጥቃዕቲ ንኢየሩሳሌም ከም ዝገለጸቶ ይዛረብ ኣብቲ መደበር ዝኾነ ይኹን መንገዲ ከምዚ ዓይነት ትርጉም ዘየመኽነሉ ወታደራዊ ህንፀት ቱርኪ ኣይነበረን ክብል ነቲ መርበብ ሓበሬታ ይዛረብ እቲ መደበር ብሓቂ ብዓብዩ ባዶ እዩ ነይሩ ገና ሙሉእ ኣይተሓደሰን ወይ እውን ሙሉእ ኣብ ስራሕ ኣይጀመረን ነይሩ ኣብኡ ዝነበረ ስራሕ ድማ ገና ኣብ ደረጃ ምሕዋይ ከም ዝነበረ ገሊጹ ስለዚ ነዚ መጥቃዕቲ ምስ ወታደራዊ ህላወ ቱርኪ ኣብቲ መደበር ምትእሳር ከምቲ ኣብቲ እዋን ዝነበረ ኣብ ባይታ ዘሎ ኩነታት ዝድግፍ ኣይኮነን ክብል ኣሻባኒ ወሲኹ ገሊጹ ካብ ወታደራዊ ሓይሊ ቱርኪ ዝመፁ መኮንናት ቅድሚ እቲ መጥቃዕቲ መዓልታት ናብ መደበር ኣብኡ ድሁር ከም ዝበፅሑ ኣሚኑ ከም ኣካል ናይቲ ንሱ ዝገለጾ ኣብ መድያት ስልጠናን ምልውዋጥ ክእለትን ቀጻሊ ወታደራዊ ምትሕባርን ምንባሉ ይጠቅስ ሶርያ ኣብዚ ሕጂ እዋን ወታደራውን ሲቪላውን ትካላት ዳግማይ ንምህናፅን ዓቕማ ንምምዕባልን ትሰርሕ ከም ዘላ ይግለጽ ስለዚ ምስ ቱርኪ ጥራይ ዘይኮነ ምስ ብርክት ዝበለ ሃገራት ዝግበር ምትሕባር መደባት ስልጠናን ተጠቃሚት ከም ዝኾነት ይግለጽ ዕጡቕ ሓይሊ ኢራን ንሃገራት ወሽመጥ ዓረብ ንኣሜሪካ ደገፍ ካብ ምሃብ ክቁጠባ ኣጠንቂቖ ዋና ኣዛዚ ዕጡቕ ሓይሊ ኢራን ሜጀር ጀነራል ዓሊ ዓብደላሂ ሃገራት ወሽመጥ ዓረብ ንወታደራዊ ሓይሊ ኣሜሪካ ደገፍ ካብ ምሃብ ክቁጠባ ኣጠንቂቑ ንሱ ኣብ ትዊተር ገጹ ኣብ ዘርግሖ መልእኽቲ ንሰራዊት ኣሜሪካ ዝኾነ ይኹን ሓገዝ ወይ እውን ምችቻው ኩነታት ምሃብ ኣብ ወታደራዊ ወፍሪ ኣሜሪካ ከም ተሳተፈ ከም ዝቁፅር ከነፃፅር ንፈቱ ኢሉ ወሲኹ ድማ ኣሜሪካ መሬተን ክትጥቀም ከም ዘይፈቕዳ ዝገለጻ ጎረባብቲ ሃገራት ወሽመጥ ዓረብ ከይተረፈ ነቲ ኩነታት ብቐረባ ንከታተሎ ከም ዘለና ክፈልጥ ይግባእ ኢሉ ብርክት ዝበላ ነፈርቲ ኣሜሪካ ብዘይ ፍቓድ ናብ ሓንቲ ሃገር ኣትየን ነዳዲ ከም ዘይመልአን እቲ ጀነራል ገሊጹ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቅጡፍን እዋናውን ሓበሬታ ክትረኽቡ ላይክ ሼር ኮመንት ሰብስክራይብ ትገብሩ በኽብሪ ዕድም ሰሰና እዩ